وما زلت في دفاتري، دفاتري قصيدة. وفي ظلال أعيني كشمعة جديدة. وفي ظلال أعيني كشمعة جديدة. ما زلت مثل وردة الربيع وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ ናይ ሎሚ መደብና ብዛዕባ ዘካተል ኣልማል፣ ዘካተል ፊጥር፣ ከምኡ እውን ለይለተል ቀድር ብዝብሉ ዛዕባታት ሒዘልኩም ቀሪበ ኣለኹ። ነዚ ዛዕባ እዚ ኣብ ስቱድዮ ኮይኑ ምሳና ዘሎ ሸኽ ብርሃን ስዒድ እዩ። ክቡራት ተኸታተልቲ፣ ምናልባት ዝኾነ ዓይነት ሕቶን ርእይቶ እንተለኩም፣ 00447947831414 ኢልኩም፣ ከምኡውን 11555 ናይል ሳት ቨርቲካል ክትረኽብዎ ትኽእሉ ኢኹም። السلام عليكم ورحمة الله وبركاته ሸኽ ብርሃን። وعليكم السلام ورحمة الله وبركاته. مرحبا بكم. الله يسلمك. إن شاء الله ربنا يتقبل صيامنا. ረቢ ግበረልና። ኣሚን። ኣሚን፣ ኣሚን፣ إن شاء الله. فعلا እዚ ኣብ 10 ኣዋኽር ናይ ረመዳን ኢና ሕጂ ዘለና። ብጣዕሚ ኣድላይ ዝኾኑ ነገራት እውን ሰብ ክፈልጦም ዝግብኦ ክህልዉ ይኽእሉ እዮም። ምናልባት ገሊኡ ዝሓለፎ ሰብ ክህልው ይኽእል እዩ ሕጂ ዝሰምዕ ዘሎ። ንምጥቕላል ዝኣክል፣ ብዛዕባ እዞም ሰለስተ እዚኦም፣ ለይለተል ቀድር ወዘካተል ፊጥር ከምኡ እውን ዒድ፣ እዞም ሰለስተ እዚኦም ብሕፅር ዝበሉ ሎም መዓልቲ ንክንሪኦም إن شاء الله ኣብዚ መደብ ኣለና ማለት እዩ። ሸኽ ብርሃን፣ ምናልባት ብዛዕባ ሕጂ ዘለናዮ እዚ 10 ኣዋኽር፣ እቲ ዝበለፀ፣ ኣላህ ስብሓነሁ ወተዓላ እውን ብዝበለፀ እጅትሃድ ረሱል ሰለላሁ ዐለይሂ ወሰለም ዝገበሩሉን ነታ ለይለተል ቀድር ኣብዚ 10 መዓልቲ እዚ ክንረኽባ ፃዕሪን ዘድልየና ግዜ እዩ። ስለዚ ብዛዕባ ለይለተል ቀድር ብሓፈሽኡ እንታይ ክትብለና ትኽእል? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه. أما بعد. የመስግነካ ወየመስግን ኣሕዋትና ቲቪ ሰላም ዝርእዩና ዘለዉ። ረቢ ስብሓነ ወተዓላ ይቀበለና ይቀበለልኩም እናበልኩ ዱዓ ገብር። ኣሚን። ብዛዕባ ናይ ለይለተል ቀድር፣ ረቢ ስብሓነ ወተዓላ ንዝደለዮ ግዜ የኽብር፣ ንዝደለዮ ደቂ ሰባት የኽብር። ረቢ ይብል ኣብ ክቡር ቁርኣኑ፣ ويخلق ربك ما يشاء ويختار ما كان لهم الخيرة. ፈረቢ ስብሓነ ወተዓላ ካብዚ ኩሉ ኣዋርሕ ወርሒ ረመዳን ኣኽቢሩ። ንምንታይ? ኣብዚ ወርሒ እዚ ቁርኣን ከሪም ስለ ዝወረደ። ረቢ ይብል ኣብ ክቡር ቁርኣኑ፣ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ከምኡ ኸዓ እታ ሸዓኣ ለይቲ ዝወረደላ ብመጀመርያ ክወርድ እንከሎ ቁርኣን ከሪም ካብ ለውሐል መሕፉዝ ብምሉኡ ብዘይ ምጉዳል ናብ ሰማይ ኣዱንያ ወሪዱ። ካብ ሰማይ ኣዱንያ ከዓ ናብ ሰይድና መሓመድ ሰለላሁ ዐለይሂ ወሰለም ኣብ 23 ዓመት በብቁሩብ እንዳኾነ ወሪዱ ማለት እዩ። ሕጂ መጀመርያ ክወርደሉ ከሎ መዓልቲ መዓስ እያ ነይራ? ወርሒ ረመዳን ዕለት 27፣ ለይለት 27 ረመዳን ማለት እዩ። ያኒ ሽዑ መዓልቲ 26 ነይሩ፣ ንምሸታ 27 ነይራ። ያ ረቢ እንታይ ኣውሪዱ? إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر. እዚኣ ቀዳመይቲ ኣያ ዝወረደት እያ ካብ ቁርኣን ከሪም። መጨረሽታ ከዓ ዝወረደት ዑለማ ይብሉ፣ واتقوا يوما ترجعون فيه إلى الله ثم توفى كل نفس ما عملت وهم لا يظلمون. ገሊኦም ከዓ ይብሉ፣ اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا. እዚኣ መጨረሽታ ዝወረደት ከዓ ይብሉ። ስለዚ ለይለተል ቀድር ብከምዚ ዓይነት እዚ ረቢ ስብሓነ ወተዓላ ፍሉይ ኣጠማምታ ርእይዋ፣ ወፍሉይ ኣጅሪ ገይሩላ፣ ወፍሉይ ምኽባር ድማ ሂብዋ። ረቢ ይብል ኣብ ክቡር ቁርኣኑ፣ إنا أنزلناه في ليلة مباركة إنا كنا منذرين. ፊ ሱረት ዱኻን ኢልዋ ለይለቱን ሙባረካ፣ በረካ ዘለዋ ለይቲ እያ። በረካ ከዓ ክበሃል ከሎ ብዙሕ ኼር ሒዛ ትርከብ፣ ብዙሕ ኼር ሒዛ ትርከብ። ኣብ ካልእ ኣያ ድማ ሱራ ካሚላ ከዓ ብዛዕባኣ ድማ ረቢ ኣውሪዱ፣ "ኢና ኣንዘልናሁ ፊ ለይለት ልቀድር ወማ ኣድራእካ ማ ለይለቱ ልቀድር።" ትፈልጥ ዶ ለይለት ልቀድር ክንዲ ምንታይ ክብረት ሒዛ ከም ዘላ ማለት እዩ። ከም ዘለና፣ ንሕና ኣውሪድናያ ኣለና ኣብ ለይለት ልቀድር። ትፈልጥ ዶ ክንዲ ምንታይ ክብረት ከም ዘለዋ ብለና ክቡር ጎይታ። "ኢና ኣንዘልናሁ ፊ ለይለት ልቀድር ወማ ኣድራካ ማ ለይለቱ ልቀድር።" ንሕና ኢሉ ለይለቱ ልቀድር ኸይሩን ምን 1000 ሸህር፣ ካብ 1000 ወርሒ ትበልፅ ሓንቲ ለይቲ። ሓንቲ ለይቲ። እንታይ ማለት እዩ? ኣብዛ ሓንቲ ለይቲ ዒባዳ ትገብሮ፣ ኣብዛ ሓንቲ ለይቲ ኣምልኾት ንረቢ ስብሓን ወተዓላ ተቕርቦ፣ ክንዲ 1000 ሻዕ፣ ኣብ 1000 ወርሒ ዝገበርካዮ ዒባዳ እዩ። ሰሚዕካ? ኸይሩን ምን 1000 ሸህር ኢልካ። ኸይሩን ምን 1000 ሸህር ክበሃል ከሎ ከዓኒ ዳርጋ 83 ዓመት እዩ። ሕጂ ንስኻ ካብ ወዲ 15 ዓመት ኮንካ ንበል፣ ካብ ሽዓ ክትፅሕፈልካ ጀሚሩ መላእካ፣ ዋ፣ ንስኻ ሳልሕ ኢኻ። 16 ዓመት ምስ በፅሕካ ለይለተል ቀድር ዱዓ ጌርካ፣ 83 ይሕሰበልካ። እንድሕሪ ድማ ወዲ 17 ዓመት ከዓኒ ዱዓ ጌርካ፣ 83 ከዓ ሕሰበ። ከምኡ እንዳገበርካ ክሳዕ 50 ዓመት። ያኒ 50 ዓመት ኣብ ርእሲኡ 15 ወስኮ ክንደይ ኮይኑ? 66። 65። 65 ዓመት እዚ ዕድመ ናይ ኡመት መሓመድ እዩ። ኢሎም ሰይድና መሓመድ፣ "ኣዕማር ኡመቲ ማ በይነ 60 ኢለ 70 ወቀሊል መን የተጃወዝ ዛሊክ።" ከና ሕጂ ንሕና ማእከላይ ንውሰድ። ደቂ 65 ዓመት ይኹኑ ኡመት መሓመድ። ነዋሕቲ ዕምሪ ረቢ ግበረና። ኣሚን። ዓፍያን ጥዕና ረቢ ሃበና። ኣሚን። ሕጂ 50 ዓመት ድሕሪ ንረቢ ንስኻ ተገዚእካዮ፣ ኣርባሕዮ 50 ዓመት ኣብ 83 ክንደይ ይመፅእ? 4150 ዓመት ተገዚእካ ኣለኻ ንረቢ። ሱብሓነላህ። ርእ እዚ ክብደት እዚ። ሕጂ እምበኣር ንሕና ሓፀርቲ ዕምሪ ኢና? ኣይኮናን። በዚ ዓይነት እዚ ኡመት መሓመድ ነዋሕቲ ዕምሪ እዮም። ለኣን እዚ ዕድል እዚ ነቲ ኡመም ሳቢቃ ኣይረኸቡን ነይሮም። ኣይረኸቡን እዚ ዕድል እዚ። ንሓንቲ ለይቲ ሲ ክንዲዚ ረቢ ስብሓን ወተዓላ ፍርዲ ሂብዋ። ረቢ ድማ ንድላይ ፍርዲ ይህብ። ስብሓን ወተዓላ። ኢዘን እዚ ክትሰምዕ ከለኻ ኣደምሱን ሓወይ፣ ክቡራት ሰማዕትና እዚ ክትሰምዑ ከለኹም እውን ከመይ ገይሩ ሰብ ሓቦ ዘይገብር? ሓቦ ዘይገብር ንዒባዳ ሲ። ዳሕራይ ድማ ሰይድና መሓመድ ሰለላሁ ዐለይሂ ወሰለም ነዛ ለይቲ እዚኣ ከርክቡ ክብሉ፣ እዕትካፍ ይገብሩ ነይሮም። እዕትካፍ ኣብ መስጊድ ኮንካ፣ ካብ ሰበይትኻ ሪሕካ፣ ካብ ደቅኻ ሪሕካ ዱዓ ምግባር እዩ። ተማም? ሕጂ መጀመርያ 10 መዓልቲ ዘለዎ ኣብ ረመዳን ኣዕተኪፎም ሰይድና መሓመድ። ዳሕራይ ነዚ ጠባይ ገዲፎም ኣብ ማእከላይ ዘሎ 10 ንዐን ጥራይ ይዕተክፉ ነይሮም። ዳሕራይ ከኣ ነዚአን ገዲፎም ድማ ኣብ መጨረሽታ ዘለዋ ሒዞም 10። ካብ ዳሕራይ ኢሎም ሰይድና መሓመድ ዓለይሂ ሰላም ነዛ ለይለተል ቀድር ኣብዘን 10 መዓልቲ መጨረሽታ ዘለዋ ኣብኣ ደኣ ሓልውወን ኢሎሙና። ሕጂ ንሕና ክንሕልዋ እዩ ዝግብኣና። ባዕሉ 10 መዓልቲ እያ። ብዙሕ ተኣሽሙ ይኮን። 10 መዓልቲ እያ። 10 መዓልቲ ሲ ዝገደፍካ ገዲፍካ ናብ ረብኻ ተብል። ድሕሪ ኸዓ እንታይ እዩ ዘድሊ? ዘድሊ ካብ ጉሩብ ሸምስ፣ ካብ ተዓርበሉ ፀሓይ ክሳዕ፣ ካብ ትወፃሉ፣ ካብ ትወፀሉ ፀሓይ ክሳዕ ትዓርበሉ። ካብ ትወፀሉ ፀሓይ፣ ላ፣ ካብ ትኸደሉ፣ ካብ ትዓርበሉ ፀሓይ ክሳዕ ትወፀሉ። ኣይዋ። እዚ እዋን እዚ ዳርጋ 5 6 ሰዓት እየን። ክሱሳን ሕጂ እቲ ግዜ ቢሉ ዘሎ ዳርጋ 5 6 ሰዓት። እዚኣተን ኣብዚ ዝበለፀ ስራሕ ትገብሮ እንታይ እዩ? ቅያም ለይል ትሰግድ። ሰይድና መሓመድ ኢሎም፣ "መን ቃመ ለይለተ ልቀድር ኢማናን ወሕቲሳበን።" ድሮ 23 መዓልቲ ንፀውም ኣለና። ሕጂ ተሪፈናና ዘለዋ ሽዱሽተ መዓልቲ እየን። ብርግፅ ማለት እዩ። ሽዱሽተ መዓልቲ ተሪፈና ኣለዋ። እዘን ሽዱሽተ መዓልቲ ተሪፈን ዘለዋ ሕጂ ብፅቡቅ ጌርካ ክተመን። ክትመን ዘሊኻ ድማ ቅያም ለይል እዩ ዘድሊ ቀንዲ። ሰደቃ ተውፃእካ ፅቡቅ፣ ዱዓ ተገበርካ ፅቡቅ፣ እስትግፋር ተገበርካ ፅቡቅ። ወላኪን እቲ ቀንዲ ቅያም ለይል ኢሎም ሰይድና መሓመድ፣ "መን ቃመ ለይለተ ልቀድር ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ።" ኣብዚ ተስፍሮ ዱዓ ከ እንታይ ኢኻ ትብል? ናይዚ ኩሉ ዱንያ ገዲፍካ፣ "ኣላሁመ ኢነከ ዓፉውን ትሕቡ ልዓፍዋ ፈዕፉ ዓና።" እዚኣ ተረኺብካ ኣዱንያን ኣኺራን ረኺብካ ማለት ኢኻ። ላን ስትና ዓኢሻ ንሰይድና መሓመድ ሓቲታቶም፣ يا رسول الله، أرأيت إن وافقتها، أرأيت إن وافقتها ما أقول؟ قال: قولي: اللهم إنك عفو تحب العفو فاعف عني. هل ነዚ ጥራይ ኢልና ክንብል? ላ። ድላይካ ዱዓ ድማ ናይ ኣዱንያን ኣኺራን በል። ውላድ ደሊኻ ዱዓ ግበር፣ ሃፍቲ ደሊኻ ዱዓ ግበር፣ ሽግር ኣለካ፣ ዝኾነ ሽግር ከተተዓረቕ ደሊኻ ዱዓ መፍቱሕ። መፍቱሕ እዩ። لأنه رب العالمين سبحانه وتعالى ليلة مباركة، مباركة ማለት ከዓ كثيرة الخير። ዳሕራይ ድማ ካብ እዋን መቕሪብ ክሳዕ ፈጅሪ መላኢካ ወርዱ። መላኢካ ዝወርዱሉ ከለዉ፣ ክወርዱ ከለዉ መዓልቲ ድማ ራሕማን ሰኪናን ሒዞም እዮም ዝወርዱ። ራሕማን ሰኪና። ሰኪና። ሰኪና እንታይ ማለት እዩ? ህድኣት፣ ርግኣት። ህድኣት፣ ርግኣት ኣሎ። ራሕማ ከዓ ራሕማ እዩ። سلام هي። سلام هي حتى مطلع الفجر። ኢዘን ሰላም እዩ። እዛ እዋን፣ እዛ ለይቲ እዚኣ ብጀካ ሰላም ካልእ ኣይትርእን ኢኻ። ካልእ ክሪኣ ዶ ከብል ድኽእል፣ ክስምዖ ድኽእል እዚ ካልእ ሕብረተሰብ ማለት እዩ። ኣብዛ ግዜ እዚኣ ሰላም ምዃና፣ ካልእ ከስዕሩ ክእል ወላ? ጠብዓን ድሓርዮም ሰባት ረቢ ስብሓነ ወተዓላ ኣለዉ። ሓደ ዓላማታት ካብ ለይለተል ቀድር ከርእዮም ይኽእል እዩ ክቡር ጎይታ። ያዕኒ መሰለን፣ ሰማይ ባዕ ኢሉ ይርእይዎ። ለይቲ እንከሎ ሰማይ ባዕ ኢሉ ይርእይዎ። ኣለዉ ሰባት ከምዚ። ገሊኦም ከ ኣለዉ፣ ያዕኒ ንለይለተል ቀድር ከም ምዃና ከኣኒ ይስምዖም። ይስምዖም። ወሰይድና መሐመድ ዓለይሂ ሰላቱ ወሰላም ዓላማታት ናታ ነጊርና እዮም፣ ነጊሮምና እዮም። ሸዓ ለይታ ልእሙኻ ቁሪ የለ ወላ ሃሩር የለን። ሸዓ ለይታ ድማ እቲ ጀው ሙዕተድል ይኸውን። ሸዓ ለይቲ ከዓ ሰላም ወኣማን ወህድኣት ርግኣት ይስምዓካ። ሪኢኻ፣ እዚታት ኩሉ ካብ ዓለም። ወላኪን፣ ሰይድና መሓመድ ይፈልጥዎ እዮም ነይሮም። ግን ክልተ ሰብኣይ ሰሓባ ተባኢሶም፣ ብሸንኪ ባእስኦም ረቢ ስብሓን ወተዓላ ኣረሲዕዎም። በዚ ኸበር እዚ ነጊሮምና ነቢ ዓለይሂ ሰላም፣ ኣነ ፈልጣ እየ ነይረ፣ ላኪን ብሰንኪ ክልተ ባእሲ ሪኢኻ፣ ባእሲ ኩሉ ሻዕ፣ ካብ ኼር እዩ ዘርሕቐካ። ነስኣል ላህ ኣልዓፍያ ወሰላማ። ባእስን ዓላ ሙስተዋ ሰብኣይን ሰበይትን ከማን ኣብ ገዛ እንድሕር ተባኢሶም ሸር ይርከብ ኣብቲ ገዛ። ሓው ንሓው እንድሕር ተባኢሶም ሸር ይርከብ። ጎረቤት ንጎረቤት እንድሕር ተባኢሶም ሸር ይርከብ፣ ሸር ይርከብ ኣብቲ ሓደ ገዛውቲ ምስቲ ሓደ ገዛውቲ እንድሕር፣ መንግስቲ ንመንግስቲ እንድሕር ተባኢስ ሙሽኪላ እዩ። ሙሽኪላ እዩ ባእሲ። ናይ ብሓቂ እዎ። ሙሽኪላ እዩ። ነስኣል ላህ ኣልዓፍያ ወሰላማ። ሕጂ ኢዘን እዚ የረድኡና ኣለዉ ሰይድና መሓመድ። ጠይብ፣ ገሊኡ ሰብ ኣሎ፣ ሸኽ ብርሃን፣ ምናልባት ቆሪፀካ ከይኮን፣ ገሊኡ ሰብ ኣሎ፣ ገለ ምልክት ጥራሕ ዝደሊ። ነታ ለይቲ እቲኣ ኮፍ ኢሉ ገለ ምልክት ክርኢ ይደሊ። እዛ ምልክት እዚኣ ተዘይርእይዋ ምናልባት ኣይረኸባን ዝብል ስምዒት ላ፣ ክህልዎ። ኣየድልየካን። ስለዚ ምልክት ናይ ግድን ኣይኮነን። ኣየድልን። 10 መዓልቲ ንረቢ ስብሓነ ወተዓላ፣ ዒባዳ ዝገበረ 100 ካብ 100 ረኺብዋ ኣሎ ንለይለተል ቀድር ብመሺኣቲላህ። እዎ፣ ሓደ ሓደ ጌጋታት ስለ ዘሎ ክእረም ነዘን 10 መዓልቲ ጥራይ ምሳይ ተሕልፈን ንስኻ። ያኒ ቅያመ ሌል ግበር። ኣይኸኣልካን፣ መሽቁል ኮንካ፣ ሙምኪን ገያሻይ ትኸውን፣ ሙምኪን፣ ኣውቲስታ ትኸውን፣ ሙምኪን፣ ስብሓንላህ። ኢዘን እተን ኣውታር العشر الأخيرة እንታይ ይበሃል ኣውታር ኣደምሱ? እዎ፣ 27፣ 29፣ እዘን ኦድ ናምበር ይብልዎ። ኦድ ናምበር ይብልዎ። ኦድ ናምበር ይብልዎ። ሕራይ ካብ ሙሉእ ዘይኮነ ማለት እዩ። 21 ሓሊፋ፣ 23 ሓሊፋ፣ ሕጂ 25 ኣለካ። ሓዛ። 27 ከይተሕልፍ፣ 29 ድማ ከይተሕልፍ። እዚ ከዓ ንመን እዩ? እቲ መሽጉል ዝኾነ ስራሕ ዘለዎ ዘይክእል። ገሊኦም ኣለዉ 12 ሰዓት ዝሰርሑ። ገሊኦም ኣለዉ ክሳዕ 18 ሰዓት ዝሰርሑ። ረቢ ስብሓነ ወተዓላ። ኢዘን፣ ረቢ ስብሓነ ወተዓላ ኣይረስዖምን ሓታ ነዚኣቶም። ኣይኸኣልካን? ሓታ እዚኣቶም እውን ኣይኸኣልካን? እወ። 27 መዓልቲ፣ ለይቲ 27 ከይትገድፍ። እዚኣ ከይተሕልፋ። ለኣኑ ብብዝሒ ዑለማ እዚኣ እዮም ዝብልዋ። ረቢ ስብሓነ ወተዓላ፣ ጠብዓን ኣይነገረናን መዓስ ከም ንኸውን እንትን ክነብል፣ ክንፅዕር። ወላኪን ብርግፅ ዝኾነ ወይ፣ ያኒ 90 ካብ 100 27 እያ። ስለዚ ነዛ ነገር እዚኣ ኣይክትሓልፈና ይግባእ። ባረከላሁ ፊክ፣ ሸኽ ብርሃን። ምናልባት ናብ ዘካተል ማል ክንመፅእ ሕፅር ሕፅር ዝበለ ክንገልፆ ምእንታ ዘካተል ማል ኣብዚ ግዜ እዚ፣ ብዙሕ ሰብ እንድሕር ርኢናዮ ኣብ ረመዳን እዩ ዘውፅእ። ማዕኑ ዓመት ወላ ኣኺሉ እንከሎ ኣብ ካልእ ግዜ ግን ንረመዳን ተፀብዩ ኣብ ረመዳን የውፅእ ዘካተል ማል። ስለምንታይ ዝበዝሕ ሰብ ኣብ ረመዳን ዘውፅእ? ወላሂ ምእንቲ እቲ ሕስባ ናቶም ፅቡቕ ንክኾነሎም ኣብ ወርሒ ረመዳን ሓርዮም ሓደ፣ ካልኣይ ከዓ ኣብ ወርሒ ረመዳን እቲ ኣዕማል ሳሊሓ፣ ረቢ ስብሓን ወተዓላ፣ ብፍሉይ ኣጅሪ ናቱ ብዙሕ ክንብል ኣይንኽእል ኢና። ላኪን ንስኻ ኣብ ወርሒ ረመዳን ትገብሮ ዓመል ሳልሕ፣ ኣብ ካልእ ትገብሮ ፍሉይ እዩ። ፍሉይ። ላኪን ክንድዚ ኣጅሪ ኣለዎ ዝበሃል መስረጃ የብልናን። ግን ኩሉ ሻዕ العمل الصالح في رمضان ቅቡል እዩ። ለኣንኻ ንስኻ ኣኽቢርካ ነዚ ወርሒ እዚ ትገብር ኣለኻ ማለት እዩ። ሳልሳይ ድማ፣ እቲ ዘካት ኣልማል፣ ቀዳማይ ኢልና ፍሉጥ ክኾነሎም፣ ካልኣይ ከዓ ኣብ ወርሒ ረመዳን። እዚአን እተን ክልተ ሰበብ ናይ ኣስባብ ሰብ ደውፅኦ። ሳልሳይ ከዓኒ እቲ ፈቂር እውን ንገዛ ርእሱ ኣብ ወርሒ ረመዳን፣ ተስፋ ገብር። እቲ ድኻ ኣብ ወርሒ ረመዳን ተስፋ ይገብር። ሕጂ እዚአን እተን ሰለስተ ኣስባብ፣ ኣብታ ሽሙ። ብድሕሪ ከዓ እቲ ሰብ መበል ራብዓይ ሰባብ እውን ክኸውን ኣብ ወርሒ ረመዳን እቲ ነፍሲ ድማ፣ ስብሓንላህ ተርኪሱ ጸንሕ። ሕጂ መሰለን በዓል ብዙሕ ገንዘብ፣ ዘካት ከውፅእ እንከሎ ዘካት ናቱ፣ ክሳዕ 80 ሚልዮን፣ ክሳዕ 100 ሚልዮን ይበፅሕ ዘካት ናቱ ጥራይ። ገሊኦም፣ እዎ። እዎ፣ ገሊኦም ኣለዉ ሃፋት። ሕጂ 100 ሚልዮን ከውፅእ ሲ፣ ያኒ ኢማን ነፍሲ የድልዮ። ትገብርን፣ እዎ። ኣይዋ፣ ኣብ ረመዳን ክኸውን ከሎ፣ እዎ። እቲ ነፍሲ ስብሓንላህ ተርኪሱ ጸንሕ የውፅእ። እዎ። እዚ እቲ ብኢማን ተቐዝያ ስለ ትጸንሕ። ብኢማን ተቐዝዩ ስለ ዝጸንሐ፣ ብሰላ፣ ብዘካ፣ ብገለመለ፣ ወዱንያ ልመፋንያ ዋጋ የብላን። በዚ፣ እዚ ወዲ ክንድዝን ሓቦ ገብር የውፅእ ማለት እዩ። እዎ። ዕረ። ዘካት ኣልማል፣ ረቢ ስብሓነ ወተዓላ ኣብ ብዙሕ ቁርኣኑ፣ ወኣቂሙ ሰላህ ወኣቱ ዘካ ኢሉ ኣዚዝና። እዎ። ሓደ ካብቲ ሳልሳይ ዓንዲ ናይ እስልምና እዩ። እዎ። ሸሃደት ኣን ላኢላሃ ኢለላህ ወኣነ ሙሐመድ ረሱሉላህ፣ ኢቃም ሰላ፣ ኢታእ ዘካ። እዎ። እዚ እቲ፣ ክንደይ ከውፅእ ኣለዎ? ደረጃ ናቱ። እዎ። ደረጃ ናቱ እሞ ክንዛረብ፣ ደረጃ ናቱ ሳልሳይ እዩ። እዎ። ዝገደፋ ከቢራ ምን ከባኢር ዝኑብ ሒዙ ኣሎ። እዎ። ረቢ ኣየፍቀዳን ዝበለ ከዓኒ ካብ ዲን ክሒዱ ወፂኡ ኣሎ። እዎ። ረቢ ኣየፍቀዳን ዝበለ፣ እዎ። ካብ ዲን ወፂኡ ኣሎ፣ ጠቕሊሉ ሻንጥኡ ሒዙ ከይዱ ኣሎ። ነስኣል ኣላህ ኣልዓፍያ ወሰላማ፣ ክሒዱ ኣሎ ብረቢ። እዎ። ወላኪን እወ ፈልጥ እየ ረቢ ወጂብዎ ከም ምኾኑ፣ ላኪን ኣየውፅአን። በኺሉ ጠሚዑ። እዚ ብዙሕ እዩ፣ እዚ ከምዚ እዩ ኢሉ ኣብዩ። ወንዳይ ሰባት ኣለዉ፣ ልልኣሰፍ፣ ዘካት ኣልማል ኣይውፅኡን። እዎ። ኣይውፅኡን። ወይ ውሕድ የውፅኡ። ወይ ማለት ድማ ምስ ውሕድ ረኣይዎ የውፅኡ። ላ። ፍርቁ ደሓን ነውፅእ ይብሉ። ውሕድ ክተውፅእ ተቐባልነት የብሉን። እዎ። ብጭርሽ ክተውፅእ ከዓ ዝገደደ። እዎ። ነስኣል ኣላህ ኣልዓፍያ ወሰላማ። ስለዚ፣ ዘካት ኣልማል ክተውፅእ ግዴታ እዩ። ወዝገደፈ ዘካት ኣልማል ከዓ ዓብዪ ዘንቢ ገይሩ ኣሎ። እዎ። የውም ኣልቅያማ፣ ብጣዕሚ ዓብዪ መቕፃዕቲ ዓብዪ ሕሳብ ኣሎ። ሕሳብ ኣለዎ። ረቢ ስብሓነ ወተዓላ ይብል፣ والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم يوم يحمى عليها في نار جهنم فتكوى بها جباههم وجنوبهم وظهورهم هذا ما كنزتم لأنفسكم فذوقوا ما كنتم تكنزون። ፈቲ እቲ ገንዘብ ናቶም ከም ሓዊ ኮይኑ፣ እዎ። ከም ሓፂን ኮይኑ ኣብ ሓዊ ረሲኑ ግንባሮምን ጎኖምን ሕቆኦምን ይትኮስ። ንምንታይ ኢሎም ዑለማ ዘኪሮም ነን ሰለስተ ቦታ? ለኣኑ ብገፁ መፂእካ ትብሎ ኣውፅእ ዘካ። ዳሕራይ ንሱ ይኣቢ ጎኑ ይበካ። ዳሕራይ ከዓ ይኣቢ ሕቁ ሂብካ ይኸይድ። እዎ። እዘን ሰለስተ ቦታ ንረቢልካ ዝዘከርካዮ ዝኣበየካ፣ የውም ኣልቅያማ ይትኮስ። ገፁ ይትኮስ፣ ለኣኑ ትዛረቦ ነርካ ንገፅ ኣውፅእ ዘካት ኢልካ። ዳሕራይ ጎኑ ጠውዩ፣ ጎኑ ሂቡካ ክኸይድ ምስ ጀመረ፣ ጎኑ ከዓኒ ይትኮስ የውም ኣልቅያማ። ሕቁኡ ሂቡካ ከዓ ምስ ከደ ሕቁኡ ኣይትኮስ። የውመ ይክዋ ዓለይሃ፣ ናም፣ والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم يوم يكوى عليها في نار جهنم. في نار جهنم፣ ርአ። في نار جهنم፣ ኣትዩ ኣሎ ኣብ ጀሃነም። እዎ። في نار جهنم فتكوى بها جباههم፣ ግንባሮም፣ وجنوبهم፣ ጎኖም፣ وظهورهم፣ ሕቆኦም። ኣብዚ ወዲ ክንድዚ እንታይ ኣተወካ ያ ኣኺ? በቲ ገንዘቦም። ክልተ ፈርቓን ካብ ሚእቲ እየን። ክልተን ፈረቓን ካብ ሚእቲ እየን። እዎ። ስለዚ ኩሉ እንታይ ኢኻ ከተውፅእ? ወርቂ ተልይካ፣ ወርቂ እዎ። ተልይወን ደቂ ኣንስትዮ ክእክብኦ ኢለን፣ እዎ። ንኸቐምጦ ኢለን። እዎ። ዝገበረኦ ዘካት ኣለዎ። እዎ። ንክኽድኖ ተኾይኑ ግን ዘካት የብሉን። እዎ። ሪኣ? እዎ፣ ንክትክድኖ። እዎ። ገሊኡ ሰብ ድማ ኣሎ። ንኽተቕምጦ ማለት ከ? ንኽተቕምጦ። ንኽትሸጦ ማለት ድዩ? እዎ፣ ተቐምጦ፣ في يوم من الأيام እንድሕር ኣድልዩኒ ሲ ክሸጦ እየ ትብል። እዎ። ወይ ንግድ ትነግደሉ። እዎ። ገሊአን ኣለዋ ንኸምኡ ዝገብራ። ስለዚ ኣብ ክንዲ ኣብ ባንክ ዘእትዎ ገንዘቡ ኣይዋ፣ ብወርቂ ወርቂ ገይሩ ዝገብሮ። ይሕዞ ኣብ ሕጂ ገዝኡ። ወርቂ እንድሕር ሓፍ ተኢላ ትሸይጥ። እዎ። እንድሕር ጉድል ተኢላ ከዓ ትዕድግ። ኣብ ግዜ ጸገም ይኾነና። ኣይዋ፣ እዚ ዘካት ኣለዎ። እዎ። እዚ ዘካት ኣለዎ። ንዓኣ ሽልማት ኢላ ዝገበረቶ ግን? እወኒ፣ እዚ ዘካት ኣለዎ። 20 مثقالا ድሕር በጺሑ፣ እዎ። እቲ ግራም ናቱ ላቡዳ ክተውፅእ ኣለዋ ዘካ እዎ። 2 ካብ 100። እዎ። 2 ካብ 100 ካብኡ፣ ክልተ ፈረቓን ካብ 100 ክተውፅእ ኣለዋ። ክንደይ ተበፂሑ? 20 مثقالا። እዎ። 85 ግራም? እዎ፣ 85 ግራም ክሳዕ 9 ግራም ዓመት ከዓ ክሓልፍ ኣለዎ። እዎ፣ ዓመት ክገብር ኣለዎ። ዓመት ድማ ክገብር ኣለዎ። ንሽልማት ተኾይኑ ግን ንሽልማት ተኾይኑ ግን ወላ ኪሎ ደሃብ ይኹን፣ እዎ። ወላ 2 ኪሎ ትሽለምሉ ተኾይና፣ እዎ። ትሽለመሉ ተኾይና በብተፈላለየ ግዜ እዎ። ዘካት የብሉን። በብተፈላለየ ግዜ፣ በብሙናሰባት፣ እዎ። ወላ ዓመት ይሕለፍ ኣይተኸደነቶን፣ ግን እዎ። ትሽለመሉ እያ። እዎ። ሙናሰባ ኣይተረኸበን። እዎ። ሰብ ኣይተመርዓወን፣ ውላድ ኣይተረኸበን፣ ሙናሰባ ኣይተኸደነቶን፣ ዘካት እዎ። የብሉን። ዘካት የብሉን። እዚ እዎ። ከም ገዛኻ፣ ከም ማኪናኻ፣ ከም ክዳንካ እዩ እዎ። ዝሕሰብ። እዎ። እዚ ላኪን ዘካት ልማል ጥረ ማል ክተውፅእ ኣለካ ካብኡ። እዎ። ኣብ ባንኪ ዘለካ ዘቐመጥካዮ ገንዘብ ወይ ኣብ ገዛኻ ዓመት እንድሕር ሓሊፍዎ፣ እዎ። ዓመት እዎ። ካብ 1000 ሪያል ስዑዲ ዝያዳ ተኾይኑ ዓመት፣ እዎ። ዓመት ተሓሊፉ ክተውፅእ ኣለካ ማለት እዩ። መኪና ክሸይጣ ኢሉ እንተገዚእዋ? እንታይ መኪና? መኪና ይገዝእ፣ ግን ኣብ ዝተወሰነ ግዜ ክሸጣ እየ እዚኣ። ንመሸጣ ኢሉ ዝገዝእ ሰብ ይቀያየር። እታ ሓንቲ መኪና ገዝእ፣ መሊሱ ይሸጣ። እታ ሓንቲ መኪና ገዝእ፣ ይሸጣ። ከም ዝገብር ሰብ፣ መሸጣ እዩ እዚ ማለት እዩ። እዚ በሃል ዘካት ትጃራ። እዎ። ዘካት ዕሩድ ትጃራ። ዘካት ዕሩድ ትጃራ ድማ ኣለዎ ዘካት ናቱ። እዎ። ከም ንግደት ገይሩ እንድሕር ደኣኒ ሒዝዎ ኮይኑ፣ ንግዲ፣ እዎ። ንግዲ፣ እዎ። ያኒ ዕድግ፣ ሸይጥ ዕድግ ተኾይኑ ኣብዚ ዘካት ኣለዎ። ኦኬ። ነቲ ድኳን ናቱ እዎ። ወይ ወርሻ ናቱ በሎ፣ ናቱ ሓሲቡ፣ ካብታ መዓልቲ ዝጀመራ ናይ ዓመት ሙሉእ ሪኡ፣ ክንዲ ምንታይ እዩ ዝቕወም እቲ ሸሪካ ናቱ ማለት እዩ። እዎ። ክልተ ፈርዓን ካብ 100 ይውፅእ። እዎ፣ መሓል ዘሎ። መሓል። እዎ። እዎ፣ ይቕወም። እዎ፣ ተቕዊም ጀርድ ካምል። ትገብር ማለት እዩ። አ? ጀርድ ከም ትገብር። ጀርድ፣ ክንደይ ኣለዎ፣ ጀርድ፣ ክንዲ ክንደይ ዘለዎ፣ ኣለዎ። እዚታት ኩሉ ራእሰል ማል ሪኡ፣ ኩሉ እዎ። እትዩ፣ ንምንታይ ከም ዝቕወም እዚ፣ እዎ። ካብታ ዝጀመረላ መዓልቲ ዓመት ድሕር ኣኺላ ዘካት ከውፅእ ኣለዎ። ዘካት ትጃር ይበሃል። ኣብዚ ሕጂ ሓደ ሓይቶ ነይሩ ትማሊ፣ ኣብዚ ናይ መሓል፣ መሓል ኣለኒ ኢሉ ጀርድ ገይሩ ክንዲ ዘለዎ፣ ግን ካብኡ ካብቲ መሓል ክረዲት ኣሎ፣ ከምዚ ደይን ዘምፅኦ ማለት እዩ። ካልእ እዚ ምስኡ ድዩ ዝሕሰብ? ብደይን ዘምፅኦ ዘይተኸፈለ ተኣሽምኡ ማለት እዩ። ብካሽ ዝገዝኦ ኣሎ፣ ብደይን ዝገዝኦ ኣሎ ኣብቲ ናቱ መሓል። ሕጂ ነዚ ኩሉ ጠቕሊሉ ክንዲ ዘለዎ ማለት እዩ። እቲ ደይን ናቱ፣ እዎ። እቲ ደይን ናቱ ድዩ? ናቱ፣ እዎ። ንሱ ድዩ ኣለቂሑ ንሰብ? ላ፣ ብልቃሕ ኣምፅዎ። ካብ ሸሪካት ምሻ ኣሎ፣ ብልቃሕ ንሱ ኣምፅዎ ንክሸጦ ብልቃሕ እዩ። ኣምፅዎ። ግን ትማ ፅባሕ ይሸጦ፣ ገለ ሸጦ ይኸፍሎም ማለት እዩ። ወርሒ ወርሒ ወላ መዓልቲ መዓልቲ ይኸፍሎም። እዚ ከመይ እዩ? ብልቃሕ እንድሕር ደኣ ኣምፅዎ ተኾይኑ፣ እቲ ዘካቶም ዘለቅሕዎ እዮም ዘካቱ ደውፅኡ። እቶም ዘለቅሕዎ ዘካት ናቱ የውፅኡ። ገንዘቡ ይኮነን ማለት እዩ። ብልቃሕ እንድሕር ኣምፅዎ ገንዘቡ ይኮነን፣ እቶም ዘለቅሕዎ እዮም ዘካቱ ደውፅኡ። ወላኪን ንሱ ሰብ እንድሕር ኣለቂሑ፣ ገንዘብ ኣለዎ ኣብ ሰብ። እዚ ገንዘብ እዚ ደይን ዘለዎ ከውፅእ ዝግብኦ ወላስ ኣይውፅእን? ኣብ ክልተ ተመቒሎም ዑለማ ተፍሲል ኣለዎ። እዎ። እንተ ደኣ እቲ ኣለቂሕዎ ዘሎ እዎ። ነቲ ገንዘቡ ክመልሰሉ ተኽኢሉ ኣብታ እዋን ዝሓተቶ እዎ። ከውፅእ ኣለዎ ዓመት ዓመት። እዎ። ላኪን ድሕሪ ዘይክእል ተኾይኑ ወይ ሓደ ሌባ ኮይኑ ወይ መጠፋፍኢ እንድሕር ኮይኑ፣ ገንዘቡ ከውፅእ ከምፅኦ ክመልሶ ኣይከኣለን ይብልዎ ዑለማ። እዚ ከም ዝጠፍአ ገንዘብ እዩ ድሕሰብ። ኣብታ እዋን ዝመለሰልካ መዓልቲ ናይ ሓንቲ ዓመት ተውፅእ ይብሉ። እዎ፣ ባረከላ ፊክ። ናይ ሓንቲ ዓመት ተውፅእ ዘካ። ሸኽ ብርሃን፣ እንሻኣላ መሰጋገሪት ኣላትና። ክቡራት ተኸታተልቲ፣ ድሕሪ እዛ መሰጋገሪት ክንምለሰኩም ኢና። ምሳና ፅንሑ። إريتريا يا درة البحر ويا منارة الجنوب. ነቢና ሰለላሁ ዐለይሂ ወሰለም ኣብ መወዳእታ ረመዳን 10 መዓልቲ ለይለቱል ቀድር ክረኽብዋ ተመንዮም፣ ብፍላይ ኣብተን ናይ ለይቲ ዊትር። እብኒ ዓባስ ረዲየላሁ ዐንሁ ነቢይና ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ለይለቱል ቀድር ኣብ መወዳእታ 10 መዓልትታት ረመዳን ድለይዋ፣ ብፍላይ ድማ ኣብ 25፣ ኣብ 27፣ ኣብ 29 ትኸውን እያ ኢሎም። ኣብ መበል 26 መዓልቲ ፀሓይ ምስ ዓረበት፣ መበል 27 ምስ ኣተወ ለይለቱል ቀድር እትኾኖ ናይ ተስፋ ለይቲ እያ። ስለዚኦም ድማ ነቢይና ሰለላሁ ዐለይሂ ወሰለም ኣንስቶምን ምስኦም ዘለዉ ሰባትን ኣኪቦም ክሳብ ስሑር ዝኸውን ይሰግዱ ነይሮም። ዑመርን ሑዘይፋን ረዲየላሁ ዐንሁማ ኣብ መበል 27 መዓልቲ ምዃና ኣይጠራጠሩን እዮም ነይሮም። ኣቢ ቢን ከዓብ ረዲየላሁ ዐንሁ ኣብ 27 ከም ዝኾነት ይምሕል ነይሩ። ኣብ መወዳእታ ረመዳን 10 መዓልትታት ኩሉ ኣስላማይ ክጽዕር ኣለዎ። ኣብ መበል 27 ብርቱዕ ቃልስን ጻዕርን የድልየካ። ኣብ ዝሓለፉ ኣዋርሕ ለይትታት ተቕሲር ዝገበረ፣ እዚ ዝተባረኸ ለይቲ ንዝሓለፈካ ዕድላት ዘስተኻኽል እዩ። በቲ ሰፊሕ ራሕመቱ ካብ 1000 ኣዋርሕ ትበልጽ ዝኾነት ለይቲ ኣላህ ይወፍቐና። ኣላህ ስብሓን ወተዓላ ከምዚ ይብል፣ بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من 1000 شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላሂ ወበረካቱ። ተኸታተልቲ ቴሌቪዥን ሰላም ተመሊስናኩም ኣለና። ሸኽ ብርሃን፣ ምናልባት ናይ መጨረሻ ብዛዕባ ናይ ዘካተል ኣማል ትብሎ ነገር እንተሎ እንሻላ ክንርኢ እሞ ናብ ዘካተል ፊጥር ክንከይድ። ሕራይ ብዛዕባ ወርቂ ኢልና ተዛሪብና ነርና። ክንዲ ምንታይ እዩ እቲ ኒሳብ ናቱ? 92 ግራም ምስ ኮነ ዓመት እንተ ደኣ ሓሊፉ፣ ዘካ ከተውፅእ ኣለዋ ወይ ከውፅእ ኣለዎ። ያኒ፣ እቲ ኒሳብ ክንብል ከለና ክንዲ ምንታይ እዩ ሕጂ እቲ ዘካ ዝወፅኦ? ካብ 92 ግራም ንታሕቲ እንተ ደኣ ኮይኑ፣ ያኒ 90 ግራም ንታሕቲ እንድሕር ኮይኑ ዘካት የብሉን። 92 እንድሕር ተበፂሑ ዘካት ኣለዎ። ዘካት ኣለዎ ክንብል ከለና ከዓኒ ዓመት ክሓልፍ ኣለዎ። ዓመት ካብታ ዝዓደገትላ እዋን፣ 100 ግራም ንበል፣ 100 ግራም ኣቐሚጣቶ ንዓመት። ሕጂ ንመሸጣ ንክኾነ ተኣችቡ ክኾነ ኢላ ወይ ከዓ ንክተብለላ፣ እዚ ሕጂ ዘካት ኣለዎ ንብል። ተማም? ኣማ ንክትክዶ ተኮይና ከም ዝበልና ዘካት የብሉ። ላኪን ንሕና እታ ኒሳብ እየ ክዝክር ደልየ። መን እዮም ከ ዝግብኦም? እቶም ሸሞንተ ሰባት ክንዝክር ከዓ ግዴታ እዩ ናብ ዘካት ኣልማል። ረቢ ስብሓን ወተዓላ ይብል ኣብ ክቡር ቁርኣኑ፣ إنما الصدقات للفقراء والمساكين والعاملين عليها والمؤلفة قلوبهم وفي الرقاب والغارمين وفي سبيل الله وابن السبيل فريضة من الله والله عزيز حكيم። እዚኦም ሸሞንተ ሰባት እዚኣቶም ዝግብኦም ዝወሃቦም ዘካ። ዘካት ድማ ክንህብ ከለና ድሕሪ ዘካት ኣብ ኢድና ተሊና ነቲ ዘካ ኣብ ብዙሓት መሳኪን ፋሕ ኣይነብሎ። ኣብ ብዙሓት መሳኪን ፋሕ፣ ንሓደ መስኪን ከተሀፍትም ይበልፅ ብዝያዳ። ሓደ መስኪን ድሕሪ ደኣ ድኻ ተልዩ፣ መሰለን ሓፍትኻ በዓልቲ ሓዳር ድኻ እያ ወይ ሓውኻ ድኻ እዩ። ነዚ ሓውኻ ንክተሀፍትሞ ካብ ድኽነት ናብ ሃብቲ ክተእትዎ ይሓይሽ። ሕጂ 100,000 ተለናኻ፣ 100,000 ዶላር ተለናኻ ዘካ ንሓውኻ ሃብ። ንሓውኻ ሃብ፣ ሓፍ ኣብሎ ገዛ ይዕድገሉ፣ ገለ ካብ ድኽነት ኣውፂእካ ኣለ ማለት እዩ። ኣማ ነዘን 200,000 ን100 ሰብ ክተብልዕ፣ ላቲ ሰብ ክጥቀመላ ይክእል፣ ወላ ገዛ ክራይ ክኸፍለላ ይክእል፣ ወላ ስቕ ኢላ ገንዘብ ዘይጠቅም ገንዘብ ይኸውን ኣሎ ማለት እዩ። ሕክማ ናይ ዘካ ረብል ዓለሚን ዝፈረዶ ምእንቲ ነቲ ድኻ ካብ ድኽነት ናብ ሃብቲ ንኽኣቱ እዩ። ካብ ድኽነት ናብ ሃብቲ። ኡመት መሓመድ ድማ፣ ኡመት መሓመድ ኣስላም ሎሚ፣ እዚ ዘይበሃል ገንዘብ ኣለዎም ናይ ዘካ። ያዕኒ ክትቆፅሮ ዘይትኽእል። እዎ። ላኪን ገሊኡ ሰብ ኣሎ ብክቱር ምጥማዕ ኣይወፅእን። ገሊኡ ድማ ኣሎ ኣብቲ ግቡኡ ከዓ ከውፅኦ ኣይክእልን ማለት እዩ። ስለዚ ፍቅህ የድሊ። እዎ። ባረከላሁ ፊክ ሸኽ ብርሃን። ኣብ ዘካተል ፊጥር እንድሕር ኣቲና፣ ዘካተል ፊጥር ምስ ዒድ ተተሓሓዚ እዩ። እወ። ዘካተል ፊጥር ክንብል ከለና፣ ምናልባት ዝሓለፈ ግዜ እውን ዛሪብና ነርና። ዘካተል ፊጥር እንታይ ማለት እዩ? ኣይዋ፣ ዘካተል ፊጥር እንታይ ማለት እዩ? ዘካተል ፊጥር ምስ ወርሒ ረመዳን ዝተኣሰረት እያ። ፍጥር ኢሎማ ዑለማ፣ ለኣኑ ኣብ ግዜ ምፍጣር ንመጨረሽታ መዓልቲ ናይ ረመዳን ሌለተል ዒድ ስለ ዝኾነ፣ ሰይድና መሓመድ ሰለላሁ ዐለይሂ ወሰለም ሸሪዖምልና ዘካ ከነውፅእ። እዚ ዘካ ከነውፅኦ ኸ እንታይ እዩ ብዝብል ሕቶ፣ ምግቢ እዩ። ምግቢ ኢኻ ከተውፅእ ዝግብኣካ። እወ። እወኒ። ቅድሚ ምግቢ ክንብል ከለና ንመን እዩ ዝወጅብ? ንመን እዩ ዝወጅብ? እወ። ንኩሉ እስላማይ። እወ። ዓብይ፣ ንእሽተይ፣ ባልግ፣ ዓብድ፣ እወ። ሑር፣ እዚ ኩሉ፣ ድኻ፣ ሃፍታም፣ ክእለት ዘለዎ ሸዓ መዓልቲ፣ እወ። ቀለብ ናይታ ለይቲ እቲኣ ዘለዎ፣ እወ። ናይ ሓደ መዓልቲ ቀለብ ዘለዎ፣ ካብ ሓደ መዓልቲ ዝዛየደ ከውፅእ ኣለዎ ዘካ። ሓታ ገሊኦም ዑለማ ወሰሓባ፣ ኣብ ከብዲ ዲኡ ዘለዎ ቆልዓ የውፅኡ ነይሮም። እዚ ካልኣይ ሕቶ እዩ ነይሩ። እዚ ኣብ ከብዲ ዘሎ የውፅእ ዶ ኣይወፅእ? እዚ ካልኣይ ሕቶ እዩ ነይሩ። እወ። ንዲኻ ኣላ፣ እዚ እቲ ዘካተል ፍጥር ንምንታይ ረቢ ስብሓነ ወተዓላ ከውፅእ ኣለዎ ሸሪዕዎ? ማለት እዩ። ወላ ጡሁረተን ሊሳኢሚን። ኣብ ማሕፀን ዘሎ ክወፅእ ኣለዎ ማለት እዩ። የጅብ ኣይኮነን፣ ላኪን ተውፅአ ዝበለፀ። እወ። ሕጂ ዓብዱላህ ብን ዓባስ ሓዲስ ሰሒሕ እንታይ ይብል? فرضها رسول الله صلى الله عليه وسلم صلى الله عليه وسلم. طهرة للصائمين من اللغو والرفث. ሪኻ ሪኻ? እወ። وطعمة للمساكين. ሕጂ እቲ ሕክማ ናቱ እንታይ እዩ? ኣብ ወርሒ ረመዳን ሕማቕ ዘረባ ክመልቆካ ክእል እዩ፣ ሕማቕ ተግባር ክትገብር ትኽእል ኢኻ፣ እወ። ሕማቕ፣ እቲ ጾም ይጎድል ኣጅሩ። እወ። ሕጂ ረበል ዓለሚን ከሪም እንድዩ፣ ወረሒም እዩ። ጾምካ ምእንትን ጉድለት ዘይብሉ ምእንትን ክፀሓፈልካ፣ እቲ እወ። ጎዲሉ ጎዲሉ ዘሎ ብምንታይ ይትክኦ ክቡር ጎይታ? እወ። ብዘካት ኣልፍጥር። እወ። እዚ እቲ ኣገዳሲ ናታ። እወ። ኣገዳሲ ናታ ብዘካት ኣልፍጥር ረቢ ስብሓነ ወተዓላ ነቲ ኩሉ ዘጉደልናዮ እወ። ይድምድመልና ማለት እዩ። እወ። እዘን ሕጂ እዚ እቲ ሕክማ ናቱ ቀዳማይ ነገር እወ። ዝጎደለ ዘካተል ፊጥር ዘየውፅአ ሰብ ጾሙ ኣይተቐበለሉን ዝብል ጌጋ ኣተሓሳስባ ኣሎ ሞ ከመይ? ያኒ ረመዳን ጸይሙ ዘካተል ፊጥር እንተ ደኣ ደየውፅአ ስኒ፣ ሃል እዚ ስያም ዝገበሮ ወርሒ ሙሉእ፣ ሙዓለቅ ያኒ ላ፣ ላ፣ ወላ ላ፣ ኬፍ? غير صحيح። እወ። غير صحيح። ብስያም ዘእትዎ ነገር የብሉን። ላኪን፣ ዓብዪ ዘንቢ ገይሩ ኣሎ። كبيرة من كبائر الذنوب ገይሩ ኣሎ። لأن ሰይድና መሓመድ ዓለይሂ ሰላቱ ወሰላም ዘካት ኣልፍጥር ዋጅባ ከም ምዃና፣ ወጂቦምና ወኣዚዞምና ዓለይሂ ሰላቱ ወሰላም። أخرجها رسول الله صلى الله عليه وسلم صاعا من طعام ኢልና ኣቡ ሰዒድ ኣልኹድሪ፣ صاعا من طعام። فዓብዱላህ ብን ዓባስ ድማ ኢሎም፣ فمن أداها እወ። قبل صلاة العيد فهي زكاة። እወ። ومن أداها بعد صلاة العيد فهي صدقة من الصدقات። ሕጂ ርኤ፣ ኣወለን ግዴታ ከም ምዃና። እወ። ሕራይ እቲ ግዴታ ከም ምዃና ከዓኒ ነቲ ክእለት ዘለዎ ጥራይ ድማ ኣይኮነት። ንኩሉ፣ ኩሉ እወ። ኣስላማይ፣ ሑር፣ ዓቅል፣ ዓብይ፣ ንእሽተይ፣ ሰበይቲ፣ ሰብኣይ፣ ኩሉ ከውፅእ ኣለዎ። ሕጂ ሓደ ሰብኣይ ናቱን ናይ ስድራ ቤቱን የውፅእ። እወ። ተማም? እወ። እታ ሰበይቲ ድማ ነብሳ ትናቢ ተኮይና ናታ ናይ ደቃን ከዓ ተውፅእ። ኣብ ትሕቲኡ ዘለዉ እወ፣ ኩሎም እቲ የውፅኡ ድኻ ኣለዉ። ኸ፣ ድኻ ኸኒ፣ ድኻ ኣውፅእ እባ በሃል ደይብለይ ክመፀካ እዩ ዘካተል ፍጥር። እወ። ካብቲ ዘካተል ፍጥር ዝመፀካ እወ። ዝያዳ ናይቲ ሓንቲ መዓልቲ እወ። ዝያዳ ናይ ሓንቲ መዓልቲ ትበልዖ ቀለብ። እወ። እ? እቲ ዝዛየደ ከይድካ ድማ ንሓውኻ። ሕጂ እዚ እንታይ የርድእ? እንታይ የርእየካ? ምትፍቕቓርን መሓባን፣ እቲ እወ። ነቲ ይህብ፣ እቲ ነቲ ይህብ፣ እቲ ኩሉ ሰብ ክወሃብ ኢኻ ትሪኦ። እወ። እዚ መቕሱድ ናይ ሸሪዓ እወ። ዓላማ፣ ሓደ ካብቲ ዓላማ እወ። ሸቶ ክወቅዖ ዝደሊ ዲን ኣልእስላም እዩ። ጠይብ። መሓባን ፍቕርን። ዳሕራይ ዘካተል ፍጥር ተውፅእ ከለኻ ኣብቲ ዓዲ ዘለኻዮ ኣደምሱን። እዎ። ኣብቲ ዓዲ ዘለኻዮ ኢኻ ተውፅእ። ሕጂ ደቂ ኤርትራ ኣብ ኤርትራ ዘለዉ፣ እዎ። ድኻታት ተዘየለዉ? ደቂ ኣስመራ ኣብ ኣስመራ፣ እዎ። ደቂ ምሰዋዕ ኣብ ምሰዋዕ፣ ደቂ መንደፈራ ኣብ መንደፈራ። ካብ ኣስመራ ከድካ ንዓዲ ገለ ንዓዲ ገለ ኣይትስደድ። እዎ። ኣብኡ ዘለዉ ንዓኣቶም ኣሐጉስ። እዎ። ሰይድና መሓመድ ዓለይሂ ሰላም ንሰይድና ሙዓዝ ብን ጀበል ክልእኽዎም ከለዉ፣ خذ منهم صدقة من أموالهم وترد إلى من؟ إلى فقرائهم. ያኒ ገንዘብ ወሲድካ፣ እዎ። من أغنيائهم ሒዝካዮ ናብ ካልእ ዓዲ ትኽድ። እዎ። ካብቶም ድኻታት ናቶም፣ እዎ። ካብቶም ሃፋትም ናቶም፣ እዎ። ነቶም ድኻታት ናቶም ሃብ። እዚ እቲ ዓላማ ናይ ታሽሙ። ካብኦም ናብኦም። እዎ፣ ሕጂ ኣሕዋትና ኣብ ኤሮባ ዘለዉ ኸ ከውፅዋ ክእሉ ናብ ካልእ ኣብ ኤሮባ ድኻታት የለን። ርአ። እዎ። ርአ፣ መዓል ኣሰፍ ዓዲ ኤሮባ ድኻ ከም ዘይህሉ ገይሮሞ። ብዝኾነ ይኹን። እዎ። እዚ እቲ ሕክማ ናይ እስልምና። እዎ። ኣብ ዓዲ ኤሮባ ተጠቢቑ፣ ኣብ ዓዲ እስላም ላኪን ገና ኣይተጠበቐን። ረቢ የህድየና ልሓቅ። ንሳቶም ሕጂ ብካልእ ከውፅዎ ክእሉ እዮም። ሕጂ ብካልእ ከውፅዎ ክእሉ እዮም። ዝወዘሎም ሰብ የብሎምን። እዎ። ዘካተል ፍጥር ኣይኩምን ክብላ እዮም። ዝወዝድ ሰብ ተሳኢኑ ክበሃል ከሎ፣ እዎ። ዘካተል ፍጥር የለን። እንሻ ኣላህ ኪላፋ እስላምያ ምስ መፀ፣ እዎ። ሽዑ ኩሉ ሰብ ሃብታም ምስ ኮነ ዘካተል ፍጥር ተሳኢኑ ዝወስዶ ክበሃል ከሎ፣ እዎ። ናብ ዑለማ ኣፅሒፍና፣ ያ ጀማዓ፣ ዘካት ዝወሃብ ስኢኑ፣ ኩሉ ሰብ ሃብታም ኮይኑ። እዎ። እዚ ዘካት ንመን ክንህብ ኢና? እዎ። ኢልካ ሽዑ ፈትዋ ካብ መሻይኽ ትወስድ። ላኪን ሎሚ ፍርቁ ኣስላማይ ድኻ እዩ። ኣይውፅን እውን ኣሎ። እቲ ዘለዎ እውን ኣይውፅን። እቲ ዘለዎ እውን ኣይውፅን እዩ። መብዛሕትኡ ሰብ ድኻታት እዩ። ነስኣል ኣላህ ኣልዓፊያ። ሸኽ ብርሃን፣ ምናልባት ምዚ ዘካተል ፊጥር ንክልተ ሰለስተ ሰባት ዲኻ ክትቦም ወላ ንሓደ ሰብ ኢኻ ትቦም? ኣይዋ። ዘካተል ፍጥር ንሓደ ሰብ ክትህብ የጁዝ። እዎ። ኩሉ ናይ ቤተሰብካ፣ ሸውዓተ ሸሞንተ ስድራ ቤት ዲኹም፣ 3 ኪሎ ኣብ 10 ስድራ ቤት 300 ኪሎ ኮይኑ ኣሎ ማለት እዩ። እዎ። ንሓደ ድኻ ክትህብ የጁዝ። እዎ። ንሓደ ድኻ ክትህብ። እዎ። ወኣና ኣዚ ኣሓብ ኢለያ። እዎ። ከብርሃን ስዒድ፣ እዎ። ኣነ ርኢ ንሓደ ሰብ ሃብትሞ። እዎ። ሃብትሞ። እዎ። ሕጂ ንሱ ካብኡ ወሲዱ ተሸጦ ይሽጦ። እዎ። ተበልዖ ንሙሉእ ዓመት ይብልዓዮ። እዎ። እዎ። ረቢ ይህብዎ ስብሓነ ወተዓላ። እዎ። ንሓደ ክትህብ ዝበለጸ። ንሓደ ክትህብ። እዎ። ን100 ሰብ ድማ ተሂብካ ዘካተል ፍጥር፣ ንሓደ ሰብ 3 ኪሎ፣ እዎ። ንሓደ ሰብ 3 ኪሎ እዩ ዝወሃብ። እዎ። ካብኡ ክጎድል የብሉን። ዘካተል ፍጥር ተውፅእ ከለኻ፣ ንሓደ ሰብ 3 ኪሎ፣ 3 ኪሎ፣ 3 ኪሎ ዳበልካ ትህብ። ጠይብ። ከምዚ ኸ የጁዝ እንሻ ኣላህ። ጠይብ፣ ኣብ ኣውሮፓ ዘለዉ ሕጂ ዓንቶ ኣልዒልና ኣብኔና። ኣውሮፓ ዘለዉ ሕጂ የለን። ግን ከውፅእ እንድሕር ኮይኑ ናብቲ ካልእ ሃገር ይሰዶ ብገንዘብ ገይሩ፣ ሃል ኣወል መጀመርያ የጁዝ ብገንዘብ ገይሩ ከውፅእ ንሱ? ላ፣ ብገንዘብ ካልኣይ ነገር ከውፅእ የብሉን፣ ላኪን ይውክል። ይውክል። ኣብቲ ቦታ እኒኦ ይውክል። ዘለዉ። ኣብቲ ቦታ ዘለዉ ሕጂ መሰለን ኣብ መናጥቅ ኣልሙሃጅሪን፣ ኣብ ሱዳን፣ ኣብ ኢትዮጵያ፣ ኣብ ገለ ገለ ዘለዉ ነተን ጀምዕያታት ሰናይ ተግባር ዝገብራ ንዐን ይውክለን። እዎ። ገንዘብ ይህበን፣ እዎ። ንሰን መሸላታት ዓዲገን፣ ንሳተን እዚ ብልዒ ይዕድልዎ። ይዕድላ። ገንዘብ ኣይወፅእን እዩ። ኣይወፅእን። ሰይድና መሓመድ ሰለላሁ ዐለይሂ ወሰለም ገንዘብ ኣይውፅኡን። እዎ። እንታይ እዮም ኣምፂኦም? ጣዓም፣ ምግቢ። እዎ። ምግቢ እዮም ኣምፂኦም። ሊዛሊክ ንሕና ከዓኒ ከምቲ ዝገበርዎ ሰይድና መሓመድ ዓለይሂ ሰላቱ ወሰላም ክንገብር እዩ ዝግብኣና። እዎ። ሪኢኻ? ገሊኡ ሰብ ይብል፣ ገንዘብ ኣነ ተሃብክዎ እዩ ዝበልፆ እቲ ድኻ። እ? እዎ። ገንዘብ ተሃብክዎ እዩ ዝበልፆ እቲ ድኻ፣ ብልዒ ክበልፆ ኣይክእልን እዩ። ሕና ንብል፣ ንስኻ ዶ ትፈልጥ ሰይድና መሓመድ ሰለላሁ ዐለይሂ ወሰለም? እዎ። በቲ እዋኖም ገንዘብ ነይሩ፣ ንምንታይ ገንዘብ ኣውፅኡ ዶ ይበልዎ? فرضها رسول الله صلى الله عليه وسلم طعاما من شعير أو من أرز أو من زبيب أو شعير أو تمر. أيوة. زبيب أو شعير أو تمر. እዚ እቲ ቁት ኣልበለድ፣ ያኒ ዝበልዖ። ዓድና ሕጂ ዝብላዕ እንታይ እዩ? ጣፍ። ጣፍ ኣሎ ድዩ ሕጂ ወላ ይህሉ ሽግር ኣሎ? እዎ። ይህሉ ኣሎ እውን። እ? ጣፍ ኣሎ። ረቢ ፍትሓልና፣ ረቢ ፍትሓልና ፍትሓልና። ዓድና። ስርናይ ኣሎ። ኣይዋ፣ ካልእ ጣፍ ኣሎ፣ መሸላ ኣሎ፣ መሸላ፣ ስርናይ ኣሎ፣ ስርናይ። ዕፉን ኣሎ፣ እቲ ዝብላዕ። እዎ። ተኾነ ድማኒ ስጋ ድማ ድሕር ደኣኒ ሰብ ሓሪዱ ከዓ ተዓዲሉ እውን በርዱ ስጋ እውን ዘካተ ፍጥር ክኸውን ይኽእል እዩ። ኣልሙሂም ዝብላዕ። ኣብቲ ዓዲ ልሙድ ዝኾነ ዝበልዕዎ ማለት እዩ። ኣይዋ፣ ልሙድ ዝኾነ ዝበልዕዎ ክኸውን ኣለዎ። እዎ። ብገንዘብ ኣይትወፅእን እያ። ኣይዋ። ባረከላሁ ፊክ። ምናልባት ናይ ዘካተል ፊጥር ዳርጋ ወዲእና መስለኒ። ናብ ዒድ እንድሕር መፂና፣ ዒድ ዳርጋ እንሻ ኣላህ፣ ኣላህ ስብሓነ ወተዓላ ካብቶም ነዚ ስያም ዝፀይሞም ዒዶም ዝርእዩ ግበረና ማለት እዩ። ኣሚን፣ ዕድሜና። ኣሚን፣ ኣሚን። ጀዛከላሁ ኸይር። ኣሚን። ኣብ ዒድ እንታይ ክገብር ኣለዎ ሰብ? እቲ ቀንዲ ቀንዲ ነገራት ዋጅብ ዝኾኑ፣ ዒድ ምስ ኮነ እንታይ ክገብር ኣለዎ? ኣወለን፣ ረቢ ስብሓነ ወተዓላ ይብል፣ "ወሊቱክሚሉ ልዒዳ ወሊቱከቢሩ ላሃ ዓላ ማ ሃዳኩም ወለዓለኩም ተሽኩሩን።" እቲ ተክቢር ፈርሓ እዩ። ፈርሓ ከዓ ወዲ ኣስላማይ ድማ ክሕጎስ ይግብኦ። ኣብ ግዜ ዒባዳ ዒባዳ እዩ፣ ኣብ ግዜ ታሕጓስ ከዓ ታሕጓስ እዩ። እዚ እቲ ዒባዳ ማለት ንስኻ ባርያ ናይ ረቢ ክትኮን ከለኻ ተማእዚዝካ መርሓባ ኢልካ ኢኻ ክትፍፅም ዝግብኣካ። ዒድ ክልተ ዒድ ንሕና ኣለዋና ኣስላም፣ ዒድ ኣልፍጥር ወዒድ ኣልኣድሓ። እዚ ዓመታዊ። ወሰሙናዊ ድማ ዒድ ኣለና፣ ዒድ ዮም ጅምዓ። ጅምዓት ከዓ ዒድ ናይ እስላም እዩ። ሕጂ ዒድ ክበሃል እንከሎ፣ እዚ ዒድ እዚ ፈርሓ እዩ። መዓስ እዩ እዋኑ ክንብል ከለና፣ እታ ለይቲ መጨረሽታ ረመዳን ንጾማ፣ ሰይድና መሓመድ ዓለይሂ ሰላቱ ወሰላም ኢሎምና፣ "ሱሙ ሊሩእየትሂ ወኣፍጥሩ ሊሩእየትሂ።" ብኸመይ ጌርና ዒድ ከም ምዃኑ ንፈልጥ? ድሕሪ ደኣ ወርሒ ናይ ሸዋል ተረኣ ርኢና። ወርሒ ናይ ሸዋል ድሕሪ ርኢና፣ በዓል ጽባሕ ዒድ እዩ፣ መብሩክ ይበሃል። ተማም? ኣብዚ ንገብሮ ዒድ እንታይ እዩ ሕክሙሁ? ሕክሙሁ ዒድ ክንሕጎስ ግዴታ ኮነና። ኣብዛ መዓልቲ እዚኣ ክንፀውም ኣይግብኣናን እዩ። ወተፀይምና ከዓ ሓራም ጌርና ኣለና ማለት እዩ። لا يجوز الصوم في هذا اليوم ይብሉ ዑለማ። ሓንቲ መዓልቲ እያ ዒድ ኣልፍጥር፣ ሰለስተ መዓልቲ ድማ ዒድ ኣልኣድሓ ሙባረክ። ሪኻ ኣለኻ? ኣርባዕተ መዓልቲ እምበረ፣ يوم العاشر و11፣ 12፣ 13 እዚኣተን ዒድ እየን ኣብ ዒድ ኣልኣድሓ። ኣብ ዒድ ኣልፍጥር ከዓ ሓደ መዓልቲ። ወላኪን ሓደ መዓልቲ ክንብል ከለና ክቡራት ኣሕዋትና፣ ገሊኡ ሰብ ቀዳማይ መዓልቲ ዒድ ውዒሉ ኣብኣ ከሎ ንፅባሒታ ሶም ይጅምር። ያኺ እንታይ ሃወኸካ? ተሓጎስ ምስ ስድራ ቤትካ። ሰለስተ መዓልትስ ኣብ ሰለስተ መዓልቲ፣ ወላ ሰሙን ሙሉእ። ወላ ሰሙን ሙሉእ፣ እዛ ሰሙን እዚኣ ሲ ኩላ ታሕጓስ ግበራ። ፅቡቅ ተኸደን። طبعا السنة في ሕጂ ኣብ ምንታይ ክንመፅእ? ሕጂ በስ ኣነ ነዚኣ እሞ ክውድኣ፣ ተቐዳዲምካ ሲ ኣይትፁም። ኣይትፁም። እዚኣ ተሓጎስ እየ ዝብል ዘለኹ ኣነ። ፅብቕቲ። መዓልቲ ተኾይኑ ሰለስተ መዓልቲ፣ ወላ ሰሙን ሲ ተሓጎስ ምስ ስድራ ቤትካ። ሕጂ ከም ሸኽ ብርሃን፣ ንዓኻ ምሳሌ ክገብረካ፣ ከም ሸኽ ብርሃን ዒድ መፅዩ። ኣወል ዮም ዒድ ክበሃል ከሎ እንታይ ኢኻ ትገብር? ቁልዋ በልዕ። ቁድዋ። ያኒ መሰለን እንታይ፣ ሓደ ምሕፃብ ኣሎ፣ ክዳንካ ምቕያር ኣሎ። ካብዚ ጀሚርካ ማለት እዩ። እቲ ሰብሲ ልክዕ እስኪ እንታይ ክገብር ኣለኒ ኢሉ ሓደ ጠብዓን ክልተ ዒድ እናበለ። ክበሃል እንከሎ፣ ኣወላን ሓድሽ ክዳውንቲ ተሰፍዩ ተቐሪቡ ኣሎ ኣብ ዶላብ። ዳሕራይ ኸላስ ንፅበ መዓልቲ ተራዊሕ ኣሎ ድዩ የለን ኢልና ንፅበ። ኣዋጅ ምስ ገበሩ ዑለማእና፣ እምበኣር ፅባሕ ዒድ እያ፣ ሰላት ኣልዒሻ ስግድ ስግድ ኣቢልና፣ ሽዑ ንብል፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል፣ ዒድ ኣትዩ ኢልና። ሽዓኣ እንታይ ንጅምር? ተክቢር። ንጅምር ተክቢር። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር። ላ ኢላሃ ኢላላህ። ወላሁ ኣክበር፣ ኣላሁ ኣክበር። ወሊላሂ ልሓምድ። ዓው ኢልካ። ዓው ኢልካ። ኣብ ማኪና ዓው። ኣብ ሱቅ እንድሕር ደኣ ገለ ዝዕደግ ዘሎ ዓው። ዱኳን እንዳኣተኹ እንዳወፃእኩ ከለኹ፣ ሰላም ዓለይኩም። ኣላሁ ኣክበር፣ ሰብ ጥምተካ እንታይ እዩ ዝብል ዘሎ? እዚ ሱና እዚ ጠፊኡ ኣሎ። ጠፊኡ። እቲ ተክቢር ጥራይ ኣብ መሳጊድ ገይሮሞ። ላ፣ ተክቢር ረብል ዓለሚን ክብል ከሎ፣ ወሊቱክሚሉ ልዕዳ ወሊቱከቢሩ ላህ ዓላ ማ ሃዳኩም። ዓብዱላህ ብን ዑመር ወዓብዱላህ ብን ዑመር ወኣቡ ሁረይራ ይመስለኒ። ላ፣ ዓብዱላህ ብን ዑመር ወኣቡ ሰዒድ ኣልኹድሪ ኣትዮም ኣብ ማእከል ሹቅ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢላላህ፣ ወላሁ ኣክበር፣ ኣላሁ ኣክበር፣ ወሊላሂ ልሓምድ ይብሉ ነይሮም። ሕጂ እቲ ሰብ ናቶም ተክቢር ሰሚዑ ይክብሩ ነይሮም። እዛ ድማ እዚ እዩ እቲ ሱና። ስለዚ እንዳሰርሐ እንዳበለ ኩሉ ሕጂ ሰብ እንታይ ክትገብር ዘለካ እንተልካኒ? እምበኣር ሌለተ ልዒድ ኢና ዘለና። ሌለተ ልዒድ። ሕጂ ዝኣከብናየን ድማ ዘካተ ልፍጥር ከዓ ኣብ ማኪና ግብር ኣቢልና ከይድና ነተን ኣሕዋትና ድኻታት ኣብፅሕ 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 ነብለን። ዘካተ ልፍጥር እዩ። ኣላሁ ኣክበር እንዳበልካ እዩ ድማ። ዳሕራይ ገዛ ንኣቱ። ሰላም ዓለይኩም፣ ዓለይኩም ሰላም። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር። ላኢላሃ እንዳበልና ከዓ ነንስትናን ደቅናን ድማ ኸይር ዘለዎ ዒድ ይግበረልና እንዳበልና መብሩክ ንብሎም። ዳሕራይ ያላ ተብተብቲ ገዛ ጠብዓን ተነፂፉ እዩ፣ ተሓፂቡ እዩ፣ ተቢሉ እዩ፣ ተቢሉ። ቆልዑት ክዳውንቶም ክቕይሩ ከብሉ፣ ደቂ ኣንስትዮ ኩለን ተቐሪበን ዝፀንሓ፣ ኩሉ ኣቢሉ ኣሎ። ዳርጋ እዋን ፈጅሪ ቀሪቡ። ሽወያ ድቅስ፣ ደቂሰ قبل الفجر أو مع أذان الفجر ይትስእ። ተሲኤ ይኸይድ ንመስጊድ። ተሓፂበ ነፍሰይ ክዳነ ይቕይር፣ ዳሕራይ ንመስጊድ ይኸይድ፣ ሰጊደ ምለስ። ኣነ ምለስ እየ ገዛይ። بعد صلاة الفجر مباشرة ምለስ። ምስ ተመለስኩ ተምሪ ቀሪበናለይ ይፀንሓ። ቤት ስድራ። ኣነ ቀሪባትለይ ትፀንሕ፣ ሰለስተ ተምሪ በልዕ። ሰለስተ ተምሪ ምስ በላዕኩ፣ ያላ እምበኣር ተቐሪብኩም ኣለኹም እዋ፣ ማኪና ሒዘዮም ናብ ሙሰላ ንኸይድ። ኩሉ ቤተሰብ እየ ደውፅእ ኣነ። ኣይገድፍን እየ ብገዛ። ወላ እታ ወርሒ ኣበባ ዘለዋ ሒዛ ይኸይድ። ድያ? ሕጂ ኣብቲ ኮፈሊ ኣማዕዲኺ፣ እዚ ኸይር እዚ ክትሰምዒ ክተብሊ። ላን ኣብዚ እዋን እዚ ጀማዓ ብዙሕ ኸይር እዩ ዝወርድ ካብ ረቢ ስብሓነ ወተዓላ። ወሰላት ኣልዒድ ኮፍ ኢለ ድማ ሰግድ። ምስ ሰገድኩ ሰላት ኣልዒድ ኣይትስእን እየ። ኮፍ ኢለ ዝሰምዕ ኹጥባ ካብ መጀመርያ ክሳዕ ትውዳእ። ብድድ ብድድ ኢለ ከይድን ኣበደን። ክኸይድ የብሉን። ይምክን ተኸደ ሰማዕ ማኹ ሙሽኪላ። ላኪን ኣልሓምዱሊላህ ተሰምዐ ግን ፅቡቕ። ሓቲትካ ንመልሰልካ ኣለኹ። ይምክን 40 ዓመት ኣለኒ ኣልሓምዱሊላህ ኮፍ ኢለ ሰምዕ። ኮፍ ኢለ ሰምዕ ክሳዕ ድውዳእ። ምስ ተወድአ ኹጥባ ይትስእ። ተስአ ደቀይ ሒዘ ይኸይድ። ሽዑኡ ተመሊስካ ንገዛ ቁልዋ ተቐሪባ ትፀንሐኒ፣ ቁልዋ በልዕ። ኣነ ቁልዋ እየ ድበልዕ። ኣብ ግዜ ዒድ ኣልኣድሓ ይኩን ወላ ኣብ ግዜ ፍጥሪ ይኩን ቁልዋ ክትህሉ ኣለዋ ኣብ ገዛ። ዳሕራ ሽወያ ድቅስ፣ ደቂሰ ዙሁሪ ሰግድ፣ ድሕሪ ዙሁሪ ይጅምር ዝያራታት ኣቃርብ ማለት እዩ። እቲ ፕሮግራም ናተይ። ማሻኣላ፣ ማሻኣላ። በስ ሕጂ ኣብተን ናትካ ሕጂ ንሪአን ብሕኩም ናይ እስልምና ሕጂ ገሊኦም ሰባት ሕጂ እንታይ ይገብሩ? ከይበልዑ ኸዱ ኣብታ ናይ ንግሆ ማለት እዩ፣ ንንታሽሞ ከም ስያም ይሓስብዎ፣ ያኒ ጸይምካ ከይድ ኣለካ ዝብል ነገር ኣለዎም። ላ፣ ጌጋ እዩ። ሕጂ ክበሊዑ ከይድ ዝበለጸ ማለት እዩ። لا، ማለት ድሕሪ سنة ሰላት النبي عليه الصلاة والسلام በለ፣ وكان يأكلهن وترا ኢልካ። لا يخرج من بيته لصلاة العيد። ሕጂ ምስታ ናይ ዓረፋ ኣንጻር ምስኣን ኣወዳድረልና። ኣብ ዓረፋ ሕጂ፣ ብዓረፋ ግዜ ዓረፋ ሰብ ከይበልዐ ኸይድ። طيب። ድሓር ድሕሪ ሰላት ሓታ ኣብቲ መሳጊድ እውን ይገብሩ ተምሪ ገለ ምስ ሰገደ ይበልዕ። እዚአን ከመይ እየን ክልቲአን? ኣይዋ። ዒድ ናይ ዓረፋ፣ ዒድ ኣልኣክበር እዩ። ንስኻ ሰላት ኣልዒድ ቀልጢፍካ ትሰግድ። ሱነት ነቢ ዓለይሂ ሰላም፣ ፀሓይ ምስ ወፀት፣ ቁሩብ ክብ ምስ በለት፣ ቀልጢፎም ዝሰግድዋ ነይሮም ዓለይሂ ሰላቱ ወሰላም። ብድሕሪ ሰላት ኣልዒድ እንዳጎዩ ናብ ኣባጊዕ ይኸዱ። ኣባጊዖም ከይዶም ይሓርዱ። ሽዑ ሓሪዶም መፅኦም ተመሊሶም ይበልዑ። ሰይድና መሓመድ ኢልካ أكل من لحمها وشرب من مرقها። እዚ እቲ ሱና ናይ ኡድሕያ። ኡድሕያ ድማ ንመስጊድ ኣይኮንካን ኩሉ ተብላዕ። ኡድሕያ ብስሚላህ ኢልካ ዝሓረድካያ፣ ሓደ ሲሶ ንስኻ ትበልዑ፣ ንስኻን ቤተሰብካን። ሓደ ሲሶ ሃድያ ትህብ፣ ሓደ ሲሶ ሰደቃ ተውፅእ። ላዝም እቲ ስድራ ቤት ክበልዕ ኣለዎ። ላዝም ክሕጎስ ኣለዎ። ሕጂ እዚ ዘዛርበና እቲ ቁልዋ። እቲ ቁልዋ ምብላዕ። እቲ ቁልዋ ምብላዕ፣ ቁልዋ ናይ ዓድና ለዚዝ። ማሻኣላህ፣ እወ። ኣይዋ። ሕጂ ኣብዚ ጸይሙ ዝኸይድ እንታይ ጾም ዝበሃል ኣብ ዓረፋ የለን። ንምንታይ ትጸውም? ንሕና ዒድ ኢና ዘለና። ማይ ሰቲኻ፣ ተምሪ በሊዕካ፣ ገለ ኸይድካ ኖርማል። ኣብ ዓረፋ። ኣብ ዒድ ኣልፍጥር ላኪን፣ ዒድ ኣልፍጥር ሰጊድካ ፈጅርኻ ገዛኻ ትምለስ፣ ያላ ትብል ቤተሰብካ፣ ንሰላት ኣልዒድ ክትወፅእ እንከለኻ ሰለስተ ተምሪ ይቕርባልካ ቤተሰብካ። ሰለስተ ተምሪ ትበልዕ። ንኩሎም ድማ ደቅኻ ከዓ ተብልዕ። ድሕሪ ሰለስተ ተምሪ ተበዚሑ እውን ቆልዑ ክተብልዖም ሽግር እዩ። ሓንቲ ተምሪ ሃቦም፣ ማ ሙሽኪላ። ላኪን እቲ ሱነት ነቢ ዓለይሂ ሰላም ክነኽብሮ እዩ ዝግብኣና። كان يأكلهن، كان يأكل تمرات ويأكلهن وترا። ውትር ያ ሓንቲ፣ ያ ሰለስተ፣ ያ ሓሙሽተ። ሰለስተ እየን ዝበለፃ እቲ ማእከል። ጠይብ። ዳሕራይ ብሓደ መንገዲ ከይድካ ብካልእ መንገዲ ክትምለስ፣ ከምዚ ብዓድና ዝግበር። ኣብ ዓድና ጀዛኩሙላህ ኸይር ኢልና ሓውና ኣማን። ዕዳጋ ዓርቢ ገይሮም ብዕዳጋ ዓርቢ ገይሮም ብካልእ ዕዳጋ ሓሙስ እዚ እዩ ዝምለሱ። ሱነት ነቢ ዓለይሂ ሰላቱ ወሰላም። ወላ ብማኪናኻ ብሓደ መንገዲ ከይድካ ብካልእ መንገዲ። ያ ጀማዓ፣ طيب، ቁል፣ ሸኽ ብርሃን፣ ቁል እን ኩንቱም፣ እወ። እዚኣ በስ ክውድእ። ሓረ። እዚ ሰለስተ ተምሪ ምብላዕ፣ እወ። እዚ ብሓደ መንገዲ ከድካ ብሓደ መንገዲ ምብላዕ፣ ኣይንንዓቆ። እወ። لأن سنة النبي عليه السلام ኣጅር ኣለዎ። እወ። قل إن كنتم تحبون الله فاتبعوني። እንታይ ትረክብ? يحببكم الله ويغفر لكم ذنوبكم። ኣወላ ረቢ ፈትወካ፣ لأنك ሱና ትተብዕ ስለ ዝኾንካ። እወ። ካልኣይ ድማ ረቢ ሳምሓካ። እወ። መን ኣለዎ ረቢ ክሳምሖ ዘይደሊ? እዚ ኩሉ ጻዕሪ ጾም ረመዳን፣ እዚ ኩሉ ዘካት ምውጻእ፣ እዚ ኩሉ ዘካት ኣልማል ኣላህ ትብል፣ ረቢ ንኽፈትወካ፣ ረቢ ንኽሳምሓካ እዩ። ኢንሻኣላህ። ሓቀይ? ኣኪድ፣ እወ። ኢዘን ኣብዘን ሰለስተ ተምሪ ሲ ኣይንንዓቀን። እወ። እተን ኣዴታት እውን እወ። ተምሪ ተገዲሰን ተምሪ ቀሪበን ክጸንሓ ኣለወን። እወ፣ ጠይብ፣ ሸኽ ብርሃን፣ ናይ መጨረሻ ዒድ ስለ ዝኾነ ዝመጽእ ዘሎ ንኹሉ ህዝቢ ኤርትራ፣ ከምኡ እውን ንዓለም ኣልእስላም፣ ያኒ፣ ናይ መጨረሻ ዕድል ክበካ። እወ፣ ወድዑ ግበር። ካብዚ መንበር እዚ፣ መንበር ሰላም ቲቪ፣ ንኹሎም ኣሕዋትና ኣስላም፣ ኼር ዘለዎ ዒድ ረቢ ግበረልና። ክባርከልኩም ብዒድ፣ ርሑስ ዒድ ክኸውን እባርከልኩም። ወረቢ ስብሓነ ወተዓላ ይልምኖ እቲ ዒባዳታት ዝገበርኩሞ፣ كل عام وأنتم بخير ይብለኩም። ረቢ ቀበሎም፣ منا ومنكم صالح الأعمال ይብል። ንኹሎም ኣሕዋትና ከይፈላለኹ፣ ዓቢ ምስ ንእሽቶ፣ ደቂ ኣንስትዮ ምስ ደቂ ተባዕትዮ፣ ኩላትኩም መብሩክ ዒድ ይብለኩም። ወንረቢ ስብሓነ ወተዓላ ንልምን ዓድና ክዕርየልና፣ ወሽሻይ ርዝቂ ረቢ ክህበና። ከምኡ እውን እዚ ዒድ እዚ ከዓ ዒድ የኽብርዎ እዮም እውን ጎረባብትና ክስታን፣ ንሳቶም እውን መብሩክ ንብል ንኩላህና። ረቢ ስብሓነ ወተዓላ ዘሐጉስን ናብ ጽቡቕ ደብጽሕን ዒድ እዩ። ስለዚ ረቢ ቀበለልና ንብል። ኣሚን። ባረከላሁ ፊክ። ኢንሻኣላህ ግዜ ተወዲኣ ዘላ፣ ብጀካ ክንዓጹ ዘለና ማለት እዩ። ኣኺላ ኣላታ ግዜ። ባረከላሁ ፊኩም። ክቡራት ተኸታተልቲ ቴሌቪዥን ሰላም፣ ሎመዓልቲ ዝቐረብናዮ ብዛዕባ ዒድ ኣልፊጥር፣ ከምኡ እውን ዘካተል ኣምዋል፣ ለይለተል ቀድር፣ እዚ ብሓፈሽኡ ርኢናዮ። ኢንሻኣላህ ዝመጽእ ዘሎ ዒድ፣ كل عام وأنتم بخير እንዳበልኩ ናይ ሎመዓልቲ በዚ ንድምድም ኣለና። ንዝቕጽል ሰሙን ወይ ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.